ندحريت ناب 19 ساعات نملس بطعم صوري بزخونه ملكعن بتريو في الشغطان لسبات باتغورم ناي دغه تحتنا كاب تحماق تغبارا نخيطرطر واغير وايو اديا حفتا ناي غوالا ولاد إلون سبوتا بزي تفلطه مخنيات تقتيلوم يوم ازي اتوم قتلت مستفصمو نت محبرسب اسنابيدو ايو كبرات بيتسب كما يتصنحو امناي دم عنت ناي غبن فيديونا مفصمتو مسدمم بزعبا زخونه ناي غبن تاريخ حيزلكم مصيلخو حبيركمني كساب مودتا صنحونا بلكو نت فيديو لايك لكم بمجمار إلون حدش زخونكم سبسكرايب بمكبار بيتسب كونو نابت مدب كوسدكم ناني هازل اب نوفمبر 4 ب 1905 ابتان اشتي قطراب زخونت الاباما وشتي اتوليدا مودአ حبيروم ما زنبرو حد حوان سدستين احاتان حقوس زخونان يقولعنات غزاي نبرومن بيت تمرت خونه محازا ممصا اب اندانا نسدرا فصيمو كلكليو مغنياتون ناني بتزبصحا صعنتو اب تمهرتا تحتو صيت سلا زمصات ابو جيمس هازل فصيمو نعا اخونه نتوم قالوت دكو نخيخدو غيروم يو زي ازي حيالن برتع زخونه ابوم اب تعابي زنبره ناي تحرس مريت نخسرحو طرح زيكونس كبعقمو من العلي يسرحهم نيرو ننا نحاويسو كلهم حواتا كم تمانزوم قلعت كخونو يدليتهم كوينغن كم تدليتهم نكخونو ازي حيال ابو ما يفقدلومن ناني نا ابا اخونن اديا ازيات صرኦም نيرا كم زون زخونلو جيمس نسبيتون ندقون ماسيتي يبصحلهم سلازنبره ايو كابون قال 7 عامت قلعان كلا ناني ابتكال هوتا بتعامي كباد غبنኛ زخونتلو كنتات زبرهره حد ነገር يبصحا نانمس بيتسبب بمخان ببابور تغعاز كوينون بهندبت كحسبتو مستاب قدمي ازنبر حاصين اب رأسات اللاتم إلون كابزن دحر ناني بزح مكرا كتركي الى ايا مالتون بزم استحاصين ناي ملتا مخنيات نعامتات زداخم ناي منفس جنقت إلون حليفو تاريفو نبعلا بمسحات بس دمم هيوت احليفا ايا منالبات ناني كم عينت مسكح قتلت نختفصم زغبرا اتماسيتي كخون يخيليو زبل قمتون توسيدو يو ازي انست قلعه بتزبصحا ماسيتي بتعامي بزح فتنا ولا تغوانفا حغستن مخانغن كل غزيات تصعر ناني رومانتيك زخونه هيوت نكهلو ياتمنه كاب قلعنتاون جميرو ناي فقر تاريخات من باب تفتو يا نيرا كاب علتات حدا معلتون ناني اب تقاربا خوينا نحد قلعن تسعمو ابو ايريا اب ساعات زي الساعات مقصعت المغرفتن اب تحلايو كابون فصيمن ناب تقاودات نخيبصحا امريرو يطنققن اكو داس حصرت كدان ويون مين زخونو كداونتي كاب حج ندحر نخي خدنا يزاربن كم ناي ود خدان مغبار وي دما انت وحده مولو زي يسحب زخونه ملكعو كخدنا كم زلون اطبيقو يزاربن نزي دحر مزرابو كندينا يزاكل وعلتانا غبرلن كم زلون ابز حج زي كونس اب عبيتن كم زردان يገልጸለን امودا اذا ابو زبلن تبله نينا ناي فقر هيوت كم محلامي عقتان ابو انا ديان كاب غزان توصو ناني نامني اديا كومودينو اتيا ناي فقر ورقاقتي او تي اكتنبب جمرت ازي امن اسيناني كل غزه ناي فقر مصحفتي ابتن ببلو غزه كل شع نبعلا يترخبو ابت ناي غص بحر بوتا نبعلا اتيا منفساته حدسو ابت غزا وشتي صبق زي كونه ነገር ولا انت نبره ابتن ببلو ساعات نبعلا كاب دبرتي ناصا يتغبرو مود اكل غزه كمز عينت ناي فقر ورقت كتنبب انكلا نابت مسكوت بمخاد بحيلي كتتنفس ياترأ إلون نساب على نختكون كتمنى تجمر يخون امبر كند دس بلا فقري انت دليت حدا مسناقل زخونا نقرالو زون أبو آيونيرو بات مخنيات ولا تتقطعت تسفاقن حيزا يازلا مود أناني نزي صبو نقر تحلم ولا انت نبرت نتناي قتلت قبن قدايز قبرتهم قل ناتمنيت وزنبرت نني حدار مصام الدايو ازي حتو يفتر الكايو ግን ከሜላናኒ በአቡ አግፍ ዕዋላን ተበጽሓ በተምተም ብቦም ዝነበረት ንባዕላ በጽቡቕ ባህሪያ ቀሪጻቶ ይኹን እምበር እስከ ነተዓዘቦ ናኒ ወል 16 ዓመት እንጎላ ኣብ ፋብሪካ ውሽጢ ተቆፂራ ኣብ ትሰርሓሉ ሰዓት ቻርሊ ብራክስ ተባህለ ሰብ ትላለ ካብ 4 ክሳብ 5 ወርሓቲ ሌላ ነዳሓር ናኒ ንኣቡኣ ትዛረቦ ይኹን እምበር ዘደንቕ ኩነታት ኣቡኣ ይፍቅደላ እኳ ዳኣስ ንቻርሊ ናይ መምርዓው ዝዴት ተሃሊዋ ብዝደለየቶ መገዲ ንኽትምርዖ የፍቅደላ እዚ ንናኒ ልሙድ ነገር ኣይነበረን ኣዝዩ ዘደንቕ ነገር ይነይሩ ማለት እውን ኣይተጸበየቶን ናኒ ኣብ 16 ዕድሚኣ ትምርዖ
ኢሉ እውን ካብ 1923 ክሳብ 1927 ኣብ ዘለዉ ዓመታት 4 ቆልዑት ይወሉ። ኮይኑ ግን ናይ ናኒ ህይወት ከምቲ ናይ ቁልዕነታ ተሓስቦ ዝነበረ ህይወት ዘይኮነስ ፍጹም ተጸራሪ ኮይኑ ትረኽቦ። እዚ እውን ናይ ቻርሊ ኣደ ብሕታው ውላዳ ኣብ ዝኾነ ናይ ናኒ በዓል ገዛ ኣብ ናይ ወዳ ገዛ መብዛሕትኡ ግዜ ክትነብር ጀመረት። እዚ ነገር ንናኒ ዘሐጉስ ኣይነበረን። ካብዚ ብተወሳኺ እውን ናኒ ቆልዓም ኮላ ብዝበፅሓ ሓደጋ ናይ ርእሲ ጭንቀት ክፈጥረላ ጀመረ። ኩነታት ምስ በርትዑ እዚኦም በዓል ሓዳር ናይ ኣልኮል ውልፋት ይኾኑ። ገዝኦም ፍጹም ሰላም ይሰኣኑ። ናኒ ናይ ኣልኮል ወልፋ ናብ ልዑል ደረጃ ይበጽሕ። ኣልኮል ጥራሕ ዘይኮነስ ክተትክኸውን ጀመረት። ንሱ እውን ልክዕ ከምኣ ብጣዕሚ ይሰትን ይስሕብን ነይሩ። ናኒ በዓል ገዛኣ ምስ ካልእ ይዘውር ከም ዘሎ ተኣምን እያ። ናይ ናኒ ናይ ፍቕሪ ኣጠማምታኣ ተሰይሩ እዩ እሞ ደኣ እቲ ብፍቕሪ ዝተመልአ ልባ ናብ ሓደገኛ ቀታሊት ክትከውን ይገብራ። ኣብ 1927 ኣብቲ መወዳእታታት ክልተ ምልኩዓት ዝነበሩ ናይዚኦም መጻምዲ ውላዳት ብሃንደበት ይሞቱ። ብሃንደበት ብናይ መግቢ ምምራዝ ከም ዝሞቱ ይእመን ነይሩ። ቻርሊ ንናኒ ኣዝዩ ክፈርሓ ጀመረ። ንሱ እውን ገዲፍዋ ቅድሚ ምኻዱ ድሕሪ ኩነታት ምፍጻሙ ካብቶም ደቁ መንጎ ነቲ ሓደ ወሲድዎ ነይሩ። ኣብቲ ድሓር ግን ተመሊሱ ነቲ ወዳ ሂባሞ ገዲፍዋ ይኸይድ። ናኒ ብሕታዊት ትኸውን። ኮይኑ ግን ሓደ መዓልቲ ምስተን ክልተ ደቃ እናሃለወት ሓደ ጋዜጣ ትረክብ። እዚ እውን ስሙ ብናይ ገበን ተግባር ዝተጻሕፈ ሮበርት ፍራንክ ሃሬልሰን ዝተባሃለ ሰብ እዩ ነይሩ። ኣልኮል እውን ልዑል መጠን ተጠቃማ እዩ ነይሩ። ኮይኑ ግን ምስ ናኒ ይላለዩ እሞ ኣብ 1929 መርዓ ይገብሩ። መነባበሮኦም ኣብ ጃክሰንቪል ሓደ ኢሎም ይጅምርዎ። ኮይኑ ግን ህይወት ንናኒ ኣጸጊማትላ እያ ነይራ። ሮበርት በቢ መዓልቱ መስተ ሒዙ እናሰኸረ ገዛ ዝኣቱ ነይሩ። ኢሉ እውን ሕጂ ዘላቱ ህይወት ንሳ ኾነት ነቶም ክልተ ደቃ በቢግዝኡ ማህረምትን ዘይቋረጽ ናይ ቃላት ጸርፊ የብጽሓሎም እኳ እንተነበረ ንብዙሕ ዓመታት ብሓንሳብ ይጸንሑ። ማለት እውን ንልዕሊ 16 ዓመታት ሓቢሮም ጸኒሖም እዮም። ካብኡ እውን ናኒ 37 ዓመት ትረግጽ። ጓላ ሚጅቢና እውን ዓብያ ቆልዓ ትወልድ። ሕጂ ናኒ ዓባያ ኮይና እያ። ኮይኑ ግን ናኒ ሓደ ዝኸፍአ ነገር ትገብር። እዚ ክንርዳእ ዝኸኣልና ናይ ሚልቬና እቲ ካልኣዋይ ቆልዓ ምስ ተወልደ እዩ። ሚልቬና ንኽትወልድ ናብ ሆስፒታል ኣትያ ነይራ። ኢሉ እውን ከቢድ ናይ ወሊድ ጸገም ድሕሪ ምርካባ ሙሉእ ንሙሉእ ደኺምዋ እዩ ነይሩ። ኣብቲ ናይ ድኻም ስምዒት ኮይና ግን ኣዒንታ ብዝኸኣለቶ ዓቕሚ ትኸፍት። ኢሉ እውን ኣብቲ ናይ ማሕረስ ክፍሊ ጸጋዕ ኮይና ንኣዲኣ ክትሪኣ ክኢላ እያ። ኣዒንታ ብናይ ድኻም ስምዒት ብፈዛዝ መልክዑ ኣዲኣ ሓደ ነገር ኣውፂኣ ናብቲ ቆልዓ ልስሉስ ዝኾነ ርእሱ እናጸቐጠት ረኣየት። ሚልቬና ኣብ ናይ ድኻም ስምዒት ስለ ዝነበረት ተመሊሳ ትድቅስ። እቲ ዝረኣየቶ ነገር ሕልሚ እምበር ክውን ክኸውን ኣይሓሰበትን። ድሕሪ ጻንየት ድማ ንሰብኣያ ትጽውዖ። ክሳድ ወድኒኑ ናብቲ ክፍሊ ኣትሞ ሕማቕ ዜና ይዛረባ። እዚ እውን እቲ ዝተወልደ ህፃን ወዶም ከም ዝሞተ እዩ ነይሩ። እቶም ደኳትር እዚ ሞት ዘሰንብድ እዩ ነይሩ። በዚ በለበቲ ሚልቬና ንኣዲያ ዋላ ሓንቲ ዝበለታ የለን። ምናልባት ንሳ ብርጉፅ ነቲ ወዳ ሓደ ነገር ከም ዝገበረቶ ፈሊጣ እያ። ኮይኑ ግን ንኣዲያ ክትጠርጥራ እውን ኣይደለየትን። ከምዚ ድሕሪ ምዃኑ ግን ንሳ ምስቲ በዓል ገዛ ይፈላለዩ። ድሕሪ ጻንየት እውን ሚልቬና ካልእ ሰብ ትረክብ። እቲ ካልኣዋይ ናይ ዓለም ኩናት እናተኻየደ ኣብ ዝነበረሉ ሰዓት እንትኾን እዚ ሰብ እውን ወታደር እዩ ነይሩ። ንሚልቬና እዚ ርክብ መሐጎሲ እዩ ነይሩ። ንናንሲ ግን እዚ መሕዘን ፍጻመ እዩ ነይሩ። ናንሲ ሕጂ ምስቲ ተጻራፊ ሰብኣያ ጥራይ ዘይኮነስ ምስታ ብሕታዊት ጓላ እውን ሰላም ኣይነበራን። ሓደ መዓልቲ ክልቲአን ይበኣሳ። ኢሉ እውን ድማ ሓደ መሰንበዲ ነገር ይፍጠር። ጁላይ 7 ብ1945 ናይ ሚልቬና እታ ካልአይቲ ጓላ ትመውት። ብዘይተፈልጠ ምኽንያት ካብ ምትንፋስ ጸገም ዝተለዓለ እዩ ተባሂሉ ክሕሰብ ተኻኢሉ እዩ። ኣብ 1945 ኣብቲ መወዳእታ ከባቢ ናይ ኣሜሪካ ህዝቢ ብሓጎስ ተፈንፂሑ እዩ ዘሎ። ጃፓን ነቶም ተሓባበርቲ ሃገራት ኢዳ ከም ዝሃበት ዝተገልጸሉ መዓልቲ እዩ ነይሩ። ዓበይቲ ፓርቲታት ኣብ ናይ ኣሜሪካ ከተማታት ይዳለዉ። ናይ ናንሲ በዓል ገዛ ብናይ ኣልኮል ወልፊ ካብ ገዛ ንምውፃእ ምኽንያት ስለ ዘይስእን ናብቲ ፓርቲ ተጸንቢሩ እዩ ዘሎ። ድሕሪ ትዕድሞት ናብ ገዛ እንትምለስ ግን ንናኒ ከሳቕያ ጀመረ። ኣብቲ ጽባሕ ኣብቲ ናይ ጀርዲን ቦታ ዕምበባታት እናማዕራረየት ሰብኣያ ሓቢዎ ዝነበረ ዊስኪ ትረክብ። ብህድኣት እውን ናብ ገዛ ተኣቱ። ነቲ ኣርማድዮ ምስ ከፈተቶ እውን ኢዳ ሰዲዳ ናብቲ ላዕሊ ዝነበረ ናይ እንጭዋ ስሚ ተውፅኦ። ካብኡ እውን ናብቲ ናይ ዊስኪ ጥርሙዝ ውሽጢ ተሓውሰሉ። እዚ ውሉፍ ሰብኣያ ካብታ ለይቲ ኣይሓለፈን። ኣብቲ ሰዓት ንሳ ጓል 40 ዓመት እያ ነይራ። ምናልባት እውን ካልእ ቤተሰብ ንኽትሃንጽ ዓመታት ክተርፋ ይኽእል እዩ። ኮይኑ ግን ኣብዚ ጸሊም ልባ ውሽጢ ብተስፋ ንብሕታ ኮይና ጋዜጣታት ተመሊሳ ክተንብብ ጀመረት። ካልእ ሰብኣይ ክሳብ ትረክብ ግዜ ብዙሕ እውን ኣይጸንሐትን።
ኮይኑ ግን ዘይትዕድልቲ ኮይኑ እዚ እውን ዊስኪ ዘብዝሕን ምስ ካልኦት ተዋልድ ዝዘውርን ሰብኣይ ይኸውን። ኣርሊ ናኒንጊ ዝበሃል ክልቲኦም ድማ ይምርዓው ግን ሕጂ እውን ሕጉስ ዝኾነ ህይወት ክትመርሕ ኣይከኣለትን። ኣብ ገዛ ውሽጢ ክልቲኦም ይበኣሱ ነይሮም። እሞ ዳ ሓደ መዓልቲ እዚ ሰብ ብሃንደበት እንትመውት ነታ ናይታ ከተማ ነበርቲ ሕልሚ ኮይኑ ክረኣዮም ጀመረ። እዚኣቶም ህዝቢ ንናኒ ከጸናንዑ ይመጹ። ኣዝያ ትፍቶ ናኒ ብንብዓት ሕንቕ እናበለት ሓደ መዓልቲ ንግሆ ቡን ክሰትን ብፍላይ ዘዳለኸዎ ሓደ ሳርፕሪል ንኽበልዕ ኮፍ በለ ትብሎም። ኣብቲ ናይ ሬሳ ሳንዱቕ ጠጠው ኢላ ተበኪኣ ነይራ። ንሶም እውን ይኣምንዋ እዮም ነይሮም። ድሕሪኡ ድማ ድሕሪ 2 መዓልቲ ዓሪፉ ትብሎም። ንክሓዊ ጽዒረ ግን ኣይኮነለይን በለት። ኣብ ሕማቕ ስምዒት ብምዃኑ ነይሩ። ኮይኑ ግን ናኒ ሓደ ነገር ሓቢኣቶም እያ። እዚ እውን ኣርሊ እታ ናይ መወዳእታ ትንፋሱ ቅድሚ ምቁራፃ እቲ ቡን ከይኮነ ኣይተርፍን ኢልዋ ነይሩ። ካብዚ ንድሓር ናኒ ናብ ሓፍታ ትኸይድ። እዚኣ ሓፍታ እውን ንብዙሕ ዓመታት ኣብ ዓራት ፀንሐት እኳ እንተኾነት ናኒ ድሕሪ ምኻዳ ግን ህይወታ ይሓልፍ። ሕጂ ንሳ ኣብ 4 መንጎን ተመሊሳ ብሕታዊት ትኸውን። ኮይኑ ግን ኣብ ብሕታዊ ዓለም ንምንባር ኣብ ክንዲ ምምራፅ ኣብ ዳይመንድ ኦፍ ክለብ ዝተባሃለ ናይ ፍቕሪ ርክብ ግልጋሎት ንኽትፅምበር ትውስን። ኣብዚ ግልጋሎት ድማ ሪቻርድ ኤድሞንተን ምስ ተባሃለ ሰብ ትላለ። ንሱ ድማ ብቁልጡፍ በቲ ናታ መልክዕን በቲ ዝነበረ ፍሽኽታ ቀልጢፉ ይወድቕ ኢሉ እውን ኣብ 1952 እዚኣቶም መጻምዲ ኣብ ኢምፔርያ ካዛ ውሽጢ ይምርዓው። ኣብዚ ሰዓት እዚ በዓል ገዝኣ ብናይ መስተ ጸገም ውልፍ ኣይነበረን። ኮይኑ ግን ምስ ኣዋልድ ናይ ሓፂር ዝኾነ ርክብ ናይ ምምስራት ወልፊ ነይርዎ። እሞ ዳኣ ሓደ መዓልቲ ናይ ናንሲ ኣደ ምስቶም ሓደሽቲ መርዑት ንምንባር ምስ ከደት ሓደ ነገር የጓንፋ። እዚ እውን ወዲቓ መዓኮራ ትህሰ። እሞ ዳኣ ምሕብሓብ የድያ ነይሩ እሞ ኣብ ጓላ ናኒ ጻንዒት ትገብር። ድሕሪ ሒደት ወራሕቲ ኣዲኣ ትመውት። ብምቕጻል ድማ ድሕሪ 3 ወራሕቲ ሰብኣያ ዓርፍ። ኣብዚ ሰዓት እውን እታ ሓንቲ ካብ ናይ ናኒ ኣሓታ መንጎ ብምስጢር ኩነታት ዓሪፋ እያ። ንምንታይ እዩ እዚኣቶም ኩሎም ሰባት እንትሞቱ ናኒ ክትጠርጠር ዘይከኣለት? እዚ ናይ ብዙሕ ሰብ ሕቶ እዩ ነይሩ። ኮይኑ ግን እቲ ሓቂ ቀላዲት ንዓይኒ ሰሓቢትን ኩል ግዜ ኣብ መንእሰይ ዕድመ ዘላ ጓል ዋላ ሓደ ቀታሊት እያ ኢሉ ስለዘይኣምን እዩ ነይሩ። ንኣዲኣን ሰብኣያን ድሕሪ ምቕታላ ድሕሪ ሒደት ወራሕቲ ካልእ ሰብኣይ ትረክብ። ሳሙኤል ሎዚ ዝበሃል። እዚ ሰብ ትሑትን ለባምን ሰብ እዩ ነይሩ። ስለዚ ድማ ናኒ ነዚ ሰብ ንምቕታል ዋላ ሓደ ምኽንያት ኣይነበራን። ሳሙኤል ለባምን ናይ ቤተክርስትያን መገልገልን እዩ ነይሩ። ምስ ናኒ ቅድሚ ምርኻቡ ባርካ ካንዛ ውሽጢ ብዘጓነፈ ህቦብላ ነፋስ ሰበይቱን 9 ደቁን ስኢኑ እዩ። እዚ ሰብ መኽረሪ ዝኾነ ክርስቲያን ስለ ዝነበረ እንትበዝሕ እውን ባህሊ መኽረሪ እዩ ነይሩ። ካብ ዕለታት ኣብ ሓደ መዓልቲ እሞ ዳኣ ኣብቲ ምሸት ከባቢ ሓደ መዓልቲ ናኒ ቲቪ እናርአየት እንኮላ ንሱ ናብቲ ዓራቱ ይኣቱ ኢሉ እውን ብሃንደበት ብቁጥዐ ነቲ ቲቪ የጥፍኦ። ከምዚ ክብል እውን ዓውዓው ይብለላ። ኣብ ህይወተይ ሙሉእ ናይ ክርስቲያን ሰብ እየ ነይረ። ንስኹ እውን ክርስቲያን ጓል ክትኮን እየ ዝደሊ ብምባል ነቲ ሬድዮ ኾነ ቲቪ ምስማዕ ኾነ ምርኣይ ኣየድልየክን ብምባል ብዓውታ ይዛረባ። እዚኣቶም መጻምዲ ድሕሪ ሓዳር ምግባሮም ድሕሪ 3 ወርሒ ንሱ እውን ናብ ሆስፒታል ይኣቱ። ነቶም ዶኳትር እውን ናይ ሰዓል ሕማም ከም ዘለዎ ስምዒቱ ይዛረቦም። ኮይኑ ግን ድሕሪ ዝተወሰነ ግዜ እቲ ሓኪም ኣብ ጨጎራኻ ውሽጢ ኣዝዩ ሕማቕ ኢንፌክሽን ከም ዝፈጠረሉ ይዛረቦ። ኣብ ሆስፒታል ንእሽተይ ወርሒ ድሕሪ ምጽንሑ ናብ ገዝኡ ይምለስ። ኮይኑ ግን ድሕሪ ሓደ ቅነ ኣብ ናይ ኣካለ ስንኩላን ወንበር ሞይቱ ይርከብ። ንዕኡ ዝሓከሙ ሓኪም እውን ኣቐዲሙ ከም ዝበሎ እቲ ሕማም ከም ዝቐትሎ ክኣምን ኣይከኣለን። ኣብቲ ድሓር እውን ብዝተበከለ ነገር ናብ ሆስፒታል ከም ዝኣተወ ብዙሕ እውን ከይጸንሐ ግልፂ ይኾነሉ። ናኒ ካብዚ ንድሓር ግን ከም ቀሊ ሓለፍ እዋን ብዙሓት ሕቶ ፈጢሩሎም እዩ። ኣብቲ ድሓር እውን ንሕቶታት ከም ዝተደልየት ብምዝራብ ፖላይስ መፅኦም ይወስድዋ። ናኒ ነዚ ቅትለት ከም ዝወዓለቶ ቃላ ሃበት። ክተረድኦም እንኮላ እውን ኣብ ፈለማ ኣብ ናይ ቡን ፍንጃል ውሽጢ ብጣዕሚ ንእሽተይ ጌራ ናይ ኣንጭዋ ስም ትህቦ። ኣብ ዝቕፅል ግዜ ድማ ዓብይ መጠን ጌራ ከም ዝሃበቶ ትዛረብ። ናኒ ኣብ ናይ ምርመራ ሰዓት ኩል ግዜ ትስሕቕ እያ ነይራ። ናኒ ኣብቲ ድሓር ነቲ ናይ መወዳእታ ሰብኣያ ንምንታይ ከም ዝቐተለቶ ምስ ተሓተተት ተፈተውቲ መደባት ኣብ ቲቪን ሬድዮን ንኽርኢ ኣየፍቅደለየን ዝብል እዩ ነይሩ። ክቡራት ቤተሰበይ እውን ነዚ ተፈታዊ መደበይ ንኽትዕዘቡ ዝኸልኣኩም ሰብ እንተሎ ተሓቢኡኹም ረኣዩ እምበሪ ካብ ከምዚ መፀይኒ ተግባራት ንተዓቀብ ደኣ። እሞ ደኣ ናኒ ካብቶም 5 ሰብኡታ ነቶም 4 ከም ዝቐተለቶም ኣሚና እያ። ዝቐተለትሉ ምኽንያት ግን ገንዘብ ፈጺሙ ከም ዘይኮነ ተዛሪባ እያ። ፍጹም ናይ ሓዳር መጻምዲ ሓቃዊ ዝኾነ ናይ ህይወት ፍቕሪ ብምድላየ እዩ ነይሩ። ኮይኑ ግን ከምዚ ክረክብ ኣይከኣልኩን ብተጻራሪ እዩ ዝብል እዩ ነይሩ ኢሉ እውን ነቲ ናይ መወዳእታ ሰብኣያ ድሕሪ ምቕታላ
ናብ ካልእ ሰብ ናይ ፍቅሪ ደብዳቤ ናጽሓፈት ከም ዝነበረት ትዛረብ ድሕሪ ምሳራ እቲ ናይ ፈለማ ሰባያ ናብ ቤት ፍርዲ ይቐርብ ኢሉ እውን ከም ዝክብል ቃሉ ሂቡ እዩ ዝዳልወቶ ዝኾነ ይኹን ነገር በሊዓ አይፈልጥን ኣብ ገዛ ውሽጢ ወላ ሓንቲ አይሰትን ንናኒ ኣዝየ ዝፈርሃ ነይረ ክብል ይዛረብ ኣስዒቡ እውን ብናይ ደቁ ሞት ንሳ ተሓታቲት ከም ዝኾነት ክዛረቦም ይቕጽል እቲ መጋባእያን ትውዳእ እቶም ደያኑ ቅንዕ ኢሎም ይርእይዋ ሕጂ ዝተረፈ እቲ ቤት ፍርዲ ኣብ ናይ ህይወት ወይ እውን ኣብ ናይ ሞት ፍርዲ መንጎ ውሳነ ምምሕልላፍ ጥራይ ነይሩ ኢሉ እውን ናኒ ኣብ መወዳእታ ህይወታ ሙሉእ ኣብ ቤት ማእሰርቲ ንኽተሕልፍ ይብየነላ ካብቲ ቤት ፍርዲ ምስ ወፀት እቶም ጋዜጠኛታት ንኸሓትዋ ይመፁ ናስሓቐትን ፍሽኽ ኢላን እቲ ዝተረፈ ዕድመ ኣብ ቤት ማእሰርቲ ንኽተሕልፎ ብምውሳኖም ወላ ሓደ ከም ዘይተሰማዓ ትዛረቦም ኣብቲ ቤት ማእሰርቲ ውሽጢ ምስ ኩሉ እሱር ትሰማማዕን ተፀዋቲትን ተባሂሉ እዩ ዝዝረበላ ሓደ ግዜ ጋዜጠኛ ንኽረኽባ ምስ ከደ ከምዚ ክትብል ትዛረቦ ወላ እኳ ምስ ደቂ ሰባት ጽቡቕ ዝኾነ ርክብ እንተሃለወኒ መግቢ ንኽሰርሕ ግን ኣየፍቅዱለይን ኣብ 1965 ናይ 10 ዓመት ናይ ማእሰርቲ ግዛእ ድሕሪ ምውዳኣ ኣብ 59 ዕድሚኣ ክትዓርፍ ክኢዳ እያ ናኒ ብሓፈሻ ናይ 11 ሰባት ቀቲላ እያ ተባሂሉ እዩ ዝሕሰብ ክቡራት ቤተሰብ ናይ ሎማዓንቲ መደብ ነዚ ይመስል ነይሩ ንስኻትኩም እውን እቲ ናይ ኩሉ ግዜ ሃናፅር ርእይትኩም ጻሓፍለይ እናበልኩ ላይክን ሸርን ብምግባር ናብ ኩሉ ንኽባፅሐን ሓድሽ ዝኾንኩም ድማ ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም